እዚ ሬድዮ ኣዳል እዩ። ድምፂ ኤሪትራውያን ናይ መሰል ስምዕታ፣ ፋይዳ ዝርከቦ ክልበስ ብሩፍታ፣ ናይ ልሳን እምቢታ ኣስሚራ ቶቃታ። ክቡራትን ክቡራንን ሰማዕትና ከመይ ቀኒኹም? ሬድዮ ኣዳል ናይቶም ድምፆም ንኸየስምዑ ብስርዓት ህግደፍ ተዓቢሶም ዝርከቡ ዜጋታትና ድምፂ እዩ። ሬድዮና ወትሩ ረቡዕን ቀዳምን ካብ ሰዓት 6 ክሳብ ሰዓት 7 ናይ ምሸት ብኣቆፃፅራ ኣስመራ ኣብ ሓፂር ማዕበል 11,670 ኪሎ ሄርዝ ወይ እውን 25 ሜትር ባንድ ብክልቲኡ ቋንቋታት ዓረብኛን ትግርኛን ብቐጥታ ናብ ኤርትራን ከባቢኣን ዝቃላሕ ፈነወ እዩ። ፈነወ ሬድዮና ክትከታተሉን ከተስፍሑን ዓብዪ ተስፋ ኣለና። ሰናይ ምክትታል ንምነየልኩም። እዚ ሬድዮ ኣዳል እዩ። ድምፂ ኤሪትራውያን ናይ መሰል ስምዕታ፣ ፋይዳ ዝርከቦ ክልበስ ብሩፍታ፣ ናይ ልሳን እምቢታ ኣስሚራ ቶቃታ። ክቡራትን ክቡራን ሰማዕትና ከመይ ትቕንዩ? ናይ ሎሚ 1 ለካቲት 2017 መደባትና ከነቕርበልኩም ኢና። ብመጀመርያ ዜና ሃገር ከነቕርበልኩም ኢና። ብምቕጻል ሓተታ ሬድዮና፣ ናይ ሎሚ ሓተታና ኣብ ቲቪ ወጋሕታ ተቓሊሑ ዝነበረ ስነ ጥበባውያን ዝተሓወስዎ መደብ ክኸውን እዩ። ኣብ መጨረሻ መደብ ደቂ ኣንስትዮ መበል 10 ክፋል ብኑርያ ሁሴን ክቐርበልና እዩ። ምስ መደባትና ሰናይ ምክትታል ንምነየልኩም። እዚ ሬድዮ ኣዳል እዩ። ክቡራትን ክቡራንን ሰማዕትና ካብ ሬድዮ ኣዳል ምዉቕ ሰላምታና ይብጻሕኩም። ቀጺልና ንሎሚ ቀዳም ዕለት 1 የካቲት 2017 ዘዳለናዮ ዜና ነቕርበልኩም። ኣቐዲምና ብርእሲ ዜና ንጅምር። ስርዓት ህግደፍ ኣመሓዳሪ ጋሽ ባርካ ካብ ሓላፍነቱ ኣውሪዱ ናይ ገዛ እሱር ከም ዝገበሮ ተገሊጹ። ሰራዊት ኤርትራ ኣብ ልዕሊ ሓይልታት ኢትዮጵያ ኣብ ምስራቓዊ ዶባት ክልቲኡ ሃገራት ተኹሲ ከም ዝኸፈተ ምንጭታት ሓቢሮም። ስርዓት ህግደፍ ንጋዜጠኛ ሩት ስምኦን ከም ዝኣሰራ ዝተፈላለዩ መርበብ ሓበሬታታት ሶሻል ሜድያ ኣቃሊሖም። ክቡራን ሰማዕትና፣ ካብ ኣርእስቲ ዜና ናብ ዝርዝራቱ ነሰጋግረኩም። ባረንቱ። ስርዓት ህግደፍ ኣመሓዳሪ ዞባ ጋሽ ባርካ ካብ ሓላፍነቱ ኣውሪዱ ናይ ገዛ እሱር ከም ዝገበሮ ቤት ጽሕፈት ዜናን ባህልን ግንባር ሃገራዊ ድሕነት ኤርትራ ገሊጹ። ኣቶ ፍስሃየ ሃይለ ብፍስሃየ ኣፍሮ ዝፍለጥ ገዲም ተጋዳላይ ምስ ኣዛዚ ግንባር ምዕራብ ብሪጋደር ጀነራል ተኽለ ክፍለ ማንጆስ ኣብ ልዕሊ ህዝብና ደቂ ኩናማን ናራን ንዝወርዱ ግፍዕን በደልን ስለ ዝተቃወመ እዩ ካብ ዝነበሮ ሓላፍነት ዝወረደን ናይ ገዛ እሱር ዝኾነ ክብል ምንጭታት ግንባር ሃገራዊ ድሕነት ኤርትራ ካብ ምዕራብ ኤርትራ ሓቢሮም። ንፍስሃየ ኣፍሮ ካብ መዝነቱ ድሕሪ ምውራድ ስርዓት ህግደፍ ምኽትሉ ንዝነበረ ዑመር መሓመድ ዓብዱልቃድር ዝተባህለ ግዝያዊ ኣመሓዳሪ ዞባ ጋሽ ባርካ ገይሩ ሸይምዎ ከም ዘሎ እቲ ዜና ብተወሳኺ ኣረጋጊጹ። ፍስሃየ ኣፍሮ ገዲም ተጋዳላይ ህዝባዊ ግንባር ሓርነት ኤርትራ ኮይኑ ኣብታ ኣባል ፖለቲካ ቤት ጽሕፈት ህዝባዊ ግንባር ሓርነት ኤርትራ ካብ 2001 ኣብ ቤት ማእሰርቲ ተዳጒኑ ዘሎን ኣቶ ፊልጶስ ሰለሙን ዝመርሓ ኣብ ዝነበረ ኣሃዱ 72 ጉጅለ ፍዳይን ደባይ ተዋጋእቲ ኣባል ከም ዝነበረ ድሕሪ ናጽነት ከኣ ዋና ጸሓፊ ኩምሩክ ኤርትራ ኮይኑ ዘገልገለ እዩ። ኣብ ኣካይዳ ስርዓት ህግደፍ ብዙሕ ምዕዝምዛም ነቐፌታ የርኢ ብምንባሩ ፍስሃየ ኣፍሮ ብጉጅለ ህግደፍ ከም ዝድስክል ኮነ። ነዊሕ ዓመታት ድሕሪ ምድስካል ብ2014 ኣመሓዳሪ ዞባ ጋሽ ባርካ ኮይኑ ተመዚዙ። ኣመሓዳሪ ኣብ ዝነበረሉ ምስ ብሪጋደር ጀነራል ተኽለ ማንጆስ ብሰንኪ ጨካን ኣተሓሕዛ ኣብ ልዕሊ ህዝቢ ብቐጻሊ ኣብ ግርጭት ከም ዝነበሩ ምንጭታት ግንባር ሃገራዊ ድሕነት ኤርትራ ኣረጋጊጾም። ደንካልያ። ሰራዊት ኤርትራ ኣብ ልዕሊ ሓይልታት ኢትዮጵያ ኣብ ምስራቓዊ ዶባት ክልቲኡ ሃገራት ኣብ ደንካልያ ተኹሲ ከም ዝኸፈተ ምንጭታት ግንባር ሃገራዊ ድሕነት ኤርትራ ሓቢሮም። ሓይልታት ኤርትራ ኣብ መንጎ 10 ክሳብ 20 ኪሎ ሜተር ዝኸውን ዕምቀት ብምእታው ኣብ ከባቢ ቦሮ ገለ ቦታታት ኣብ ትሕቲ ምቁጽጻር ኣእትዩ ምህላዉ እቲ ዜና ሓቢሩ። ቦሮ ኣብ ሰሜናዊ ምዕራብ ወደብ ዓሰብን ደቡብ ከተማ ዒድን ኣዮመን ትርከብን ጥቓ ሱዳሓ ዔላ እያ። ሰፊሕ ውግእ ንምክያድ ዝዳሎ ዘሎ ዝመስል ሰራዊት ኤርትራ ኣብቲ ተቖጻጺርዎ ዘሎ ቦታታት ጎዳጉድን ደጀናትን የዳሉ ምህላዉ እቲ ዝበጽሓና ዜና ኣረጋጊጹ። ኣብ መጀመርያ መዋእል ናጽነት ኣብቲ ዞና ጥሜትን ዓጸቦን ተዘርጊሑ ኣብ ዝነበረሉ ናይ ኤርትራ ቦታ ኣይኮነን ብምባል ኣብቲ ግዜ እቲ ግዝያዊ ኣመሓዳሪ ከተማ ዓሰብ ዝነበረ ኣቶ ረመዳን መሓመድ ኑር ረድኤት ንኸይዕደሎም ከልኪሉ ምንባሩ ኣብዚ ከይጠቐስናዮ ክንሓልፍ ኣይንመርጽን። ኣስመራ። ስርዓት ህግደፍ ንጋዜጠኛ ሩት ሲምኦን ብዕለት 25 ጥሪ 2017 ከም ዝኣሰራ ዝተፈላለዩ መርበብ ሓበሬታ ሶሻል ሜድያ ኣቃሊሖም። እዚ ወረ እዚ ግን ብካልኦት ምንጭታት ዛጊት ዘረጋግጾ የልቦን። ሩት ሲምኦን ገዲም ተጋዳሊት ህዝባዊ ግንባር ኮይና ኣብ ክፍሊ ቴሌቪዥን ከም ሰኣሊትን ድሕሪኡ እውን ኣብ ክፍሊ ዜና ኤርትራ ዘገልገለት ጋዜጠኛ ምዃና መርበብ ሓበሬታ ፈረጀት ገሊጹ። ወይዘሮ ሩት ኣብ 1997 ናይ ፈረንሳ ኣጀንስያ ዜና ወኪል ኣብ ኤርትራ ኮይና ክትሰርሕ ኣብ ዝጀመረትሉ ብዛዕባ ዝምድና ስርዓት ህግደፍ ተቃውሞ ሓይልታት ሱዳንን ጸብጻብ ስለ ዝዘርግሐት ንክልተ ዓመት ዝኸውን ብስርዓት ህግደፍ ተኣሲራ ምንባራ ዝፍለጥ እዩ። ሩት ስምኦን ሓፍታ ንኣምባሳደር ስርዓት ህግደፍ ኣብ ፈረንሳ ሃና ስምኦን ምዃኑ እዩ ዝፍለጥ። ብኻልእ ሸነኽ፣ ሓይልታት ጸጥታ ስርዓት ህግደፍ ገዛ ናይቲ ኣብ ዝሓለፈ ሰሙን ዝተኣስረ ኣምባሳደር ዓብዱ ሄጂ ብምእታው ደቂቕ ፈተሻ ከም ዘካየዱን ኮምፒተሩን ሞባይሉን ከምኡ እውን ኣብቲ ገዛ ዝረኸብዎ ወረቓቕቲ ከም ዝወሰዱ መርበብ ሓበሬታ ፈረጀት ገሊጹ። ክቡራትን ክቡራንን ሰማዕትና፣ ንሎሚ ዘዳለናልኩም ዜና ኣብዚ ይድምደም። ምስ ቀጻሊ መደባትና ሰናይ ምክትታል ንምነየልኩም። እዚ ሬድዮ ኣዳል እዩ። ሬድዮ ኣዳል፣ እዚ መደብ ሓተታን ቃል ማሕተትን ሬድዮ ኣዳል እዩ። እዚ መደብ እዚ ዝተፈላለየ ኣርእስቲ ዝሓዘ ሓተታ ሬድዮናን ከምኡ እውን እነካይዶ ቃል ማሕተት ምስ ፖለቲካውያን፣ ደረስቲ፣ ጋዜጠኛታት፣ ስነ ጥበባውያን፣ ካልኦት ሲቪካውያንን ውልቀ ሰባትን ኤርትራውያን እነቕርበሉ መደብ እዩ። ምስ መደባትና ሰናይ ምክትታል ንምነየልኩም። እዚ ሬድዮ ኣዳል እዩ። ጊላነት ኣብ ኤርትራ ህድማን ምብትታንን ኣስዒቡ ብርሰት ኣኸቲሉ። ተስፋ ምቑራጽ፣ ጽልግልግ ብዝበለ ናብራ ተዋሒጡ፣ መጻኢ ህይወት ዜጋታት ኣብ ሓደጋ ኣውዲቑ፣ ምኹብላል ስግረ ዶብ፣ ስደትን ካልእን ሓደጋ ሒዙ መጺኡ። ኣርዑት ባርነት ኣብ እንግድዓ ኤርትራውያን ተዳዕኒኑ ክነግስ ብምግባር፣ ስነ ኣእምራዊ ነውጺ ፈጢርካ ረጊጽካ ንምግዛእ፣ ማእለያ ዘይብለን ኣብያተ ማእሰርቲ ዶ ክንብለን ዋላስ መዳጎኒ ተሃኒጸን ብዙሓት ይሳቐዩለን ኣለዉ። ዊዓ፣ ዒራዒሮ፣ ዓዲ ኣቤቶ፣ እተን መጋርያ እቶን ዜጋታት ኮይነን ኣእላፍ ተሳቕዮም ዝጠፍኡለን ካብ ዘለዋ ብዙሓት ማዕከን ጥፍኣት እተን ገሊአን እየን። እታ ካብ ሰብኣዊ ግህሰት ሓራ ዝኾነት መጻኢት ኤርትራ ካብ ማንም ግዜ ሎሚ ርሒቓ ኣላ። እታ ሎሚ እንሪኣ ዘለና ኤርትራ ብስቅያት፣ ፍርሕን ራዕድን እትልለ እያ። ሎሚ ንዓለም ዘስደመመ ስደት፣ ኣእላፍ ዜጋታትና ሰብኣዊ መሰሎም ተመንጢሉ፣ ኣብ ምድረ በዳ ሓሳረ መከርኦም እናጸገቡ፣ ግዳይ ምምዝሓቕ ኩሊትን ከም ገንሸል ክሳውዶም ብኻራ ክጉንደብ፣ ካብኡ ዝሰገሩ ኸኣ ኣደዳ ዓሳታት ባሕሪ ይኾኑ ኣለዉ። ኤርትራ ናጽነት ምስ ረገጸት፣ ፍትሒ ደው ኢሉ፣ ጥፍኣትን ህልቂትን ስዒቡ። ካብዚ ዝኸፍእ እንታይ ኣሎ? ጉዳይና ከም ፍረ ሳግላ ጋሊህካ ክረኣይ ኣለዎ። እወ፣ ዝተቐብረ ስምብራት ክቕላዕ ኣለዎ። መሰላት! ግህሰት ሰብኣዊ መሰላት! የብቅዕ! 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 ሓደ እዋን መላኺ ኢሳያስ ነቲ ሓሳረ መከርኡ ዝርኢ ዘሎ ህዝቢ ከምዚ ክብል ኣቃጫጭ ዘረባ ደርጊሑ ነይሩ። ግቡኡ ከይፈጸመ ካብ ሃገራዊ ኣገልግሎት ይኹን ካብ ናይ ሃገር ሓላፍነት ሃዲሙ ክኸይድ ብዝኾነ ይኹን መንገዲ ክምኽነ ኣይኽእልን። ድሕሪ ግለት ኣልዩ ግን ክኸይድ ክኽእል ኣለዎ። ናይ ኩሉ ሕብረተሰብ ከምኡ ሓተላ ስለ ዘሎ ሲ ኣነ ካብ ብዛዕባ ሓተላ 10 ግዜ ምዝራብ፣ ብዛዕባ ንኸምኡ ዝውድቡን ዝሰርሑን ዘለዉ ምዝራብ፣ ኣብ ካልእ ቁም ነገር ዘለዎ ግዜ ስራሕ ተጠፍአ ዝበለጸ እዩ። ካብ ሓደ ሕቡእ ትማል ትማል ጸልማት ተሓቢኡ ኣብቲ ቃልሲ ሰብ እንዳዓፈነ ሰብ እንዳረሸነ ዝኸይድ ነበረ ታሪኽ ሰሚዕና ኢና። እንታይ ደኣ ትጽበ እሞ? እቲ ህግደፍ ዝበሃል ንባዕሉ ብጫካ መጺኡ ኮፍ ዝበለ ኣብቲ ክስታይ ተጋደልቱ ጠሊሙ፣ ዘጋደሎ ህዝቢ ጠሊሙ፣ ብሓፈሻ ንህዝቢ ኤርትራን ንተጋዳላይ፣ ነቲ ቀኒዑ ዝተጋደለ ናጽነት ኤርትራዊ ተጋዳላይ እውን ከይተረፈ ረጊጹ ኣብ ስልጣን ኮፍ ዝበለ። ብንጹር ንህዝቢ ኤርትራ ከጥፍኡ እዮም መጺኦም። ተኸዋዊሎም ክኸዱ ጸኒሖም፣ ሕጂ ግን ተልእኾኦም ይገብሩ ኣለዉ። ትጽቢትን ክውንነትን ኣይራኸብን እዩ። ጠቕላላ እቲ ህዝቢ ዝኸፈሎ ዋጋን ረኺብዎ ዘሎ ኣደራዕን መሬትን ሰማይን ኣይራኸብን፣ ጠቕላላ ኣይራኸብን። ፍጹም። እቲ ኣብ ዘይቦትኡ ዘሎ ስርዓት ግን እሱ ክወርደልና ደሊና። ንዓና ዝኸውን ሰብ ኣይኮነን። ክመርሓናስ ኣይክእልን እዩ። ክሰምዓኒ ክኢሉ በዛ ኣጋጣሚ እዚ ንዓ ተኣለ ኣይንደልየካን ኢና። ደይሱ ቆረቱ ኮይኑ ኸዓ በትሪ ምእታው እያ። እሳ እታ ናይ ላስት ማለት እዩ። ንኤርትራ ብሒትዋ ዘሎ ጸቢብ ጉጅለ ኪኖ ንዜጋታት ምዕፋንን ምጭፍላቕን ካብን ናብን ብናጽነት ከየንቀሳቐሱ ቀይዱ መሪርዎም ዶብ ንዝሰግሩ ድማ ብጥይት ምቕንጻል፣ ሓሳባቶም ብናጽነት ከይገልጹ መልሓሶም ብምቑራጽ ዘስካሕክሕ ገበን ይፍጽም። ነየናይ ግፍዕን በደልን ኣልዒልካ ነየናይ ከም ትገድፎ ይሕርብተካ። ኤርትራዊ በዚ ጠላም ጉጅለ ተዋሪዱ፣ ተኸላቢቱ፣ ሞይቱ፣ ጸኒቱ። ነቶም ብኸምዚ ገበን ናይ ፍልሰት ኣብ ዝተፈላለየ ዓድታት ተዘርጊሖም ዘለዉ፣ ንቤተሰቡ፣ ንህዝቡ፣ ንሃገሩ ዝጠለመ ሓደ ክልተ ውሑዳት ተረፍ ሸሓነ ዘልምጹ ኣይሰኣኑ ምዃኑ ግን ትዝ ኣብ ኤርትራ ሓርነት የለን። እቲ ፍትሒ ክትነብር ዘይትኽእል፣ ናይ መሰልካ ምዝራብ፣ ህላወኻ ከተረጋግጸሉ ዘይትኽእል፣ ንነብስኻ ዘይትውዳእ ማለት ወላ ሓንቲ ነገር ኣብ ኤርትራስ ክትገብሮ ትኽእል ነገርስ ወላ ሓደ የለን። ዲሞክራሲ የለ፣ ፍትሒ የለ፣ መሰል የለ፣ ሃገራዊ ኣገልግሎት ኢንደፊኒት ኮይኑ ማለት እዩ። ስለዚ እቲ ንሕና ይኹን ወላ ብድሕረና ዝወፁ ዘለዉ ኣሕዋትና ኣብ ኤርትራ መሰል ስለ ዘየለ ማለት እዩ። ባርነት ስለ ዝኾነ ነቲ መስዋእቲ ናይ ቃልሲ ዝሓለፈ ንሓርነት ዝነበረ በንጻሩ ማለት እዩ። ጥቕሚ ናይቲ ሓርነት እዚ ባርነት ውጻእ ስለ ዝኾነ ናይ ግድን ህዝቢ ከዓኒ ክወጽእ ይግደድ ኣሎ። ብኸም መሰረት ከኣ ወጺና ኣለና ማለት እዩ። መንእሰይ ኤርትራ ደኣ እሞ ፋሕ ጭንግራሕ ኣትዩ። ሃገሩ ከልምዕ ዝግብኦ፣ ኣብ ሃገሩ ኮፍ ኢሉ ክሰርሕ ዝግብኦ፣ ኣብ ፈቐዶ ስደት ፋሕ ይብል ኣሎ። ኤርትራ መንእሰይ ደኣ ዕድመ ንእስነቱ ተበሊዑ፣ ስቲል ኣብ ስደት ይብላዕ ኣሎ። ብጣዕሚ እዩ ዘሕዝን። ምፍርራሕ ገለገለስ ናይ ምስንባት በቃ ዋላ ሓደ ነገር እዚ ኸዓ ንዓና ከርዕደና የብሉን። ከምዝን ከምዚ ኢልና ንድሕሪት ንምለሰሉ የብልና። ሕጂ በቃ ሆይ እናበልካ ምእታው ጥራሕ እዩ። ንሓላል መሬት ዓደቦና ብሓበን እንረግጸሉ ራእይ ሓርነት ዘጨብጥ ሓይሊ ማዕበል ኮይኑ፣ ለውጢ ዓወትና እንርእየሉ፣ ንሰናይ ናይ ሓባር ጉዕዞ፣ ንፍትሕን ዲሞክራስን መገዲ እንጸርገሉ ማዕጾ ዘርሑ፣ መንእሰይ ምእንቲ ሃገሩ ህይወቱ ከይሰስዐ በጃ ክሓልፍ፣ ክስንክል፣ ኩሉ መስተንክራዊ ቅያ ክሰርሕ ዋልታን ጭማራን ኮይኑ፣ ንምብርባር፣ ንምንቃሕ፣ ንምውዳብ፣ ሓቅታት ንምጉላህ መወዳድርቲ ኣልቦ መሳርሒ። ኣተሓሳስባ ዝቕይር፣ ንጽባሕ ዝእምት፣ መፍትሕታት ዝሕብር፣ መጻኢ ብሩህ ተስፋ ዘመላኽት እዩ። ብኣንጻሩ ድማ መሳርሒ ውሑዳት ኮይኑ ንፖለቲካዊ ሃልኪ ምድንጋርን ምርኩስ ውልቀ መለኽቲ ዝኾነሉ ኣጋጣምታት ኣሎ። ብኢሳያስ ዝምራሕ ጉጅለ መሳርሒ ውልቀ ረብሕኡ ገይሩ እንዳተጠቐመሉ ብምጽንሑ፣ ኤርትራ ዓገብ ክብልዎን ሓቂ ከብርሁን መዓንጥኦም ሸጥ ኣቢሎም ብምልዓሎም፣ ንሓመድ ድበ እዚ ከዳዕ ጉጅለ ከቀላጥፉ ልዑል ኣበርክቶ ኣለዎ። ኣነ ብሓፈሽኡ ንስርዓት ህግደፍ ንኽንቃወም፣ ከምዚ ጌርና ሓቢርና ንኽንሰርሕ፣ እቲ ዕላማና ድማ ንስርዓት ህግደፍ ካብቲ ዘለዎ ቦታ ተኣልዩ፣ እቲ ፍትሕን እቲ ናይ ብሓቂ ጥዑም ናብራን ኣብ ውሽጢ ዓድና ኮይንና ክንነብረሉ ንኽእል ግዜ ርሑቕ እውን ኣይክኸውንን እዩ፣ ክመጽእ እዩ ኣብ ቀረባ እዋን። ስለዚ እቲ ዓወትና እውን ቀረባ እዩ፣ ንርሑቕ እውን ኣይክኸውንን እዩ፣ ክንዕወት ኢና ከዓ ኣብ ዕላማ ማለት እዩ። እዚ ኣጋጣሚ እዚ ከማን እንታይ ክብሎም ደሊ፣ እዚ ልቁምጽና ስለ ዝኾነ እቶም ተቃወምቲ ቀባጻት፣ እቶም ደገፍቲ ለቁማጻት ተባሂልኩም ተፈላለዩ ክብሎም። ለቁማጻትን ቀባጻትን ናይ ካልእ ኣደ ሕሰማ እዚኣቶም ኣይደኖ ለቁማጻት እዮም። ታሪኽ ክሓቶም እዩ። ኣለና ከዓ ብሓደ ቀረባ እዩ ከዓ እቲ እዋን ቀረባ እዩ። ኣታ ሕጂኸ እንታይ ክብላ፣ ንወላዲትካ እንታይ ክብላ፣ ዝበሰላ ከይኣኽላይ ትነብዕ ኣላ ሕሊና። ኣታ ሕጂኸ እንታይ ክብላ፣ ንወላዲትኪ እንታይ ክብላ፣ ዝበሰላ ከይኣኽላይ ትነብዕ ኣላ ሕሊና። ኣይበልካን እንዶ ሳራ ሰጊረ፣ ኣይበልክን እንዶ ወለሸይ ወቐሪበ። እናተጸበቑ ክትመጹ ባዕረይ ኣባይ ከም ዘሎስ ፍጹም ረሲዐ። ኣይኣኽለካን ዶ እታ ባሕረይ እናሻዕ ኾባ ትደሊ? ምሳኻ ኣለዉ ሰማተይ ክንደይ ዕሸላት ቀያሕቲ። ኣታ ኮይንና ሙሉእ ዕድሜና ከርተት ክንብል ራህዋ ደሊና። ኣታ ፈጣሪ ኢድካ ኣንብረልና እናሻዕ ጓሂ ኮይኑ እታ። ኣታ ሕጂኸ እንታይ ክብላ፣ ንወላዲትካ እንታይ ክብላ፣ ዝበሰላ ከይኣኽላይ ትነብዕ ኣላ ደኒና። ኣይበልካን እንዶ ሳራ ሰጊረ፣ ኣይበልክን እንዶ ወለሸይ ወቐሪበ። እናተጸበቑ ክትመጹ ማዕረይ ኣባይ ከም ዘሎስ ፍጹም ረሲዐ። ኣይኣኽለካን ዶ እታ ባሕረይ እናሻዕ ኾባ ትደሊ? ምሳኻ ኣለዉ ሰማተይ ክንደይ ዕሸላት ቀያሕቲ። ኣንታ ኮይንና ሙሉእ ዕድሜና ከርተት ክንብል ሰላም ደሊና። ኣታ ፈጣሪ ኢድካ ኣንብረልና እናሻዕ ኮይኑ ማይ ምስእታ። እናሻዕ ኮይኑ ማይ ምስእታ። እናሻዕ ኮይኑ ማይ ምስእታ። ገጠር ኮነ ከተማ ንህዝቢ ኤሪትራ ብስደት ይኽርትት ኣሎ ኤርትራዊ ክናዝምራ። ድሕሪ ብዙሕ ሰላምታ ልቦም ከይሽበር ዳይ ሃገር ግለጻ ኣብ ወግዒ ይዘርዘር፣ ኣብ ወግዒ ይዘርዘር። መደብ ደቂ ኣንስትዮ። ክቡራት ሰማዕትና፣ እዚ መደብ እዚ ብሬድዮ ኣዳል ዝቐርብ ብዛዕባ ፍርቂ ክፋል ሕብረተሰብና ዝኾና ደቂ ኣንስትዮ ብተኸታታሊ ኣብ ሰሙን ክልተ ግዜ ዝቐርብ መደብ እዩ። ብመጀመርያ ብሓፍትና ኑርያ ሁሴን ብዛዕባ ግደ ደቂ ኣንስትዮ ኣብ ማሕበራዊ ህይወት፣ ጉዳይ ሕፀ፣ ዓሱር፣ መርዓ፣ ሓዘን፣ ሓጎስ፣ ጥንሲ፣ ሕርሲ፣ ኣብ ህዝባውን ሃይማኖታውን በዓላት፣ ኣብ ስድራ ናባይነት፣ ኩነታት ደቂ ኣንስትዮ ቅድሚ ብረታዊ ቃልሲ፣ ኣብ ግዜ ቃልሲ፣ ድሕሪ ናጽነት፣ ኣብ ውሽጢ ሃገርን ኣብ ስደትን፣ ግደ ደቂ ኣንስትዮ ኣብ መጻኢት ኤርትራ ዝዓለመን ከተቕርበልና እያ። ብተወሳኺ እውን ዝኾነ ፍሉይ ጉዳይ ደቂ ኣንስትዮ ምስ ዝህሉ ኣብዚ መደብ እዚ ከነቕርበልኩም ምዃንና ንሕብር። ምስዚ መደብ እዚ ሰናይ ምክትታል ንምነየልኩም። እዚ ሬድዮ ኣዳል እዩ። ሓድነት ብሄራትና ኩለን ብሓፈሻ ብተስፋ ክጽበየ ክሳብ መጨረሽታ ክንራኸብ ኢና። ኣስመራ እዩ ኣድራሻ፣ ኣስመራ እዩ ኣድራሻ። ክቡራትን ክቡራን ሰማዕትና፣ ከመይ ቀኒኹም? ንሎሚ ሒዝናልኩም ቀሪብና ዘለና መደብ ደገፍ ካልኦት ዘድልዮም ክፋላት ሕብረተሰብ ዝብል መቐጸልታ ናይ ስድራ ቤታዊ ናባይነት ኮይኑ ብኑራ ሁሴን ዝተዳለወ ጽሑፍ እዩ። ደገፍ ካልኦት ዘድልዮም ክፋላት ሕብረተሰብ። እቶም ብዕድመ ዝነኣሱን ኣዝዮም ዝዓበዩን ማለት ናእሽቱ ቆልዑትን ኣረገውትን ማለት እዮም። ዓበይቲ ወለዲ ማለት ኣረገውቲ። ኣረገውቲ ብጣዕሚ ዘይደኸሙ እንተኾይኖም ንደቆም ክሕግዙን ኣብቲ ስራሕ ብዓቕሞም ክሳተፉን ብዝከኣሎም መጠን ይፍትኑን ይጽዕሩን እዮም። ንኣብነት ሓንቲ ዓባይ ማለት እናሕጎ ሰበይቲ ወዳ መግቢ ይኹን ካልእ ክትሰርሕ ከላ ቆልዑ ከይበኽይዋ ዋላ እኳ ዘይትንቀሳቐስ ትኹን እምበር ብኾፋ ብዓቕማ ተዘናግዓላ። ማይ ክትወርድ ከላ እውን ቆልዓ ኣብ ርእሲ ዕትሮ ሓንጊራ ካብ ምውራድ ተድሕና። እንተኾነ ግን ኩነታት ዕድመ ዝደፍአ ሰብ ንነብሱ ይኹን ንኣላዩ ብጣዕሚ ከቢድ ጸገም እዩ። ንኣብነት እቶም ናእሽቱ ማለት ቆልዑ ኣዲኦም ክትፈትሖ ዝቐርበላ ጠለባት ብዙሕ እዩ። ኣደ ግን እንተኽኢላ ጠለባቶም ትምልሰሎም፣ ካብ ዓቕማ ንላዕሊ እንተኾይኑ ድማ እንተ ብምጥባር እንተስ ብምግናሕ ንቡር ጠለባቶም ከተህድኦ ትፍትን። እቶም ዓበይቲ እውን ወላ እኳ ጠለባቶም ልክዕ ከምቲ ናይቶም ቆልዑ እንተዘይኮነ ብሸነኾም ዝረኣዮም ተመሳሳሊ ጠለባት ይህልዎም እዩ። ኣላይት ኣደ እትጥቀመሉ ኣገባብ ኣመላልሳ ግን ካብቲ ናይቶም ቆልዑ ብጣዕሚ ዝተፈልየ እዩ። ልክዕ እዩ፣ እቶም ዓበይቲ ኣእምሮኦም ደሓን እንተኾይኑ ኩነታት ኣላይቶም ስለ ዝርድኡ ንድልየታቶም ክግድብዎን ትዕግስቲ ከልምድዎን ብዙሕ እዮም ዝቃለሱ። እንተኾነ ግን ኮፍ ኢሎም ተጸበይቲ ምንጣዎ ጥራይ እንተኾይኖም ግን እታ ካብ ንእስነቶም ዝለመድዋ ቡን እውን ኣብ ግዜኣ እንተዘይመጺኣቶም ብጣዕሚ ኣጸጋሚ እዩ። ስለዚ ኣደ ገዛ ንኹሎም በብባህርያቶምን ኣገባባቶምን እንዳሓለወት ብሰንኪ ጸቕጢ ስራሕ ይኹን ካልእ ምኽንያታት ኣብ ገጻ ንዝሰኣሉ ተሃወስቲ ምልክታት ብምስትብሃል ኣረገውቲ ንኸይስከፉ ኣብ ውሽጣ እንዳኸወለት እቶም ናእሽቱ ድልየቶም ብዘይምርካቦም ከይክርዩን ከይበኽዩን፣ እቶም ዓበይቲ ድማ ኣብ ኢድ ሰብ ብምውዳቖም ኣስተማሲሎም ከይጉህዩን ከይራገሙን፣ ንኹሎም ከከም ባህሮምን ኩነታቶምን ተኣልዮምን ትሕብሕቦምን። ናይ ኣደ ገዛ ሓላፍነት ንሱ ጥራይ እውን ኣይኮነን። ነቶም ዝነኣሱ፣ ማለት ንደቃ፣ ኣብ ህይወቶም ኣገደስቲ ዝኾኑ ነገራት ካብ ንእስነቶም ከማልእዎም ዝግባእ ከም ስነ ስርዓት፣ ሓላፍነት፣ ምክብባር፣ ፍቕሪ፣ ሕውነት ወዘተ ትምህሮም። ንኣብነት፣ ንዝዓበዩ ሰባት ከኽብሩ፣ ክምእዘዙ፣ ንኻብኦም ዝነኣሱ ድማ ክሕንግሩ፣ ክሕግዙ ከም ዝግብኦም ትገብሮምን ብተግባር ትጉስጉሶምን። ብተወሳኺ፣ ክንዲ ሰብ ኣብ ዝበጽሑሉ እዋን፣ እሩምን ምስ ሰብ ዘተሓቋቑፍ ጠባያት ክኽተሉን ክእለትን ምጽውዋርን ኣብ ህይወቶም ዓቢ ተራ ከም ዘለዎ ብእዋኑ ትምህሮም። ብሓጺሩ፣ ኣብ ናቶም ቀጻሊ ኑሮ ዘገልግሎም ጥዑይ ባህሪ ንምትሓዞም ብዘለዋ ትጽዕት። ኣብቲ ካልኣይ ሸነኽ ግዴታኣ፣ ማለት ናይቶም ኣዝዮም ዝዓበዩን ዝደኸሙን ናባይነት ብዝምልከት ድማ ብኸምዚ ዝስዕብ መልክዕ ንርኢ። ወዲ ሰብ ኣብ ግዜ ዕብየቱ ተጸዋርነቱ ስለ ዝደክም፣ ቅድሚ ኣብቲ ዕድመቲ ምብጽሑ ዝጸሮም ዝነበረ ሕማማት ይሕይልዎ፣ ሓደስቲ እውን ብቐሊሉ የጥቅዕዎ። እቲ ዝኸፍአ ነገር ግን፣ ሓይሊ ገና ደሓን ከሎ፣ ገለ ካብ ክፍለ ኣካላት ቀልጢፎም ክኣርጉን ክሞቱን ከለዉ እዩ። ንኣብነት፣ ነቶም ኣብ ግዜ ዕብየቶም ቀዲሞም ዓይንን እዝንን ዝጠለምዎም እኳ ከም ሻሙ እንተበልና፣ እቶም ሓውሮም ዝለመሱ ይኹን ኣእምሮኦም ዝተዘናበሉ ግን ንኣላይቶም ኣዝዩ ከቢድ እዩ። ኣብዚ ግዜ እዚ፣ ኣደ ገዛ ነዞም ኣብ ከምዚ ደረጃ ዝበጽሑ ተኣለይቲ፣ ኣብ ኩሉ ናይ መግብን ቡንን ግዜ ካብ መደቀሲ ኣልዒላ፣ ኣጸጊዓ ኮነ ባዕላ ተጎዝጒዛ ተብልዖምን ተስትዮምን። እቲ መግቢ እውን ፍልይ ዝበለን ሕሙማትን ድኹማትን ብቐሊሉ ክወርደሎም ብዝኽእል ገራ ተዘጋጅዎ። ክሸኑ እንተኾይኖም እውን፣ እቶም ኮፍ ክብሉ ዘይክእሉ ካብ መደቀሲኦም እንተስ ደጊፋ እንተስ ሓዚላ ተውርዶምን ኣሽና ትሰቕሎምን። ማይ ብዝባና እንዳጓረተት ድማ ነብሶም ትሓጽቦም፣ ክዳውንቶም ተጽርየሎም። እቶም ናይ ሽንቲ ኩነታቶም ዘይቆጻጸሩ እንተኾይኖም ግን ድርብ ጸገም ጥራይ ዘይኮነስ ተለኻኺምካ ሞት እዩ እውን። ሓቂ እዩ ከምቲ ዝበሃል፣ ወዲ ሰብ ምስ ዓበየ ናብ ናይ ቆልዓ ደረጃ እዩ ዝምለስ። ንሓንቲ ኣላይት ኣደ ግን ቆልዓኣ ካብ መደቀሲ ይኹን ካብ ኮፍ ዝበሎ ከተልዕሎ፣ ኮፍ ኣቢላ ይኹን ሓቒፋ ክትምግቦ፣ ሽንቲ ደገ ክትጸርገሉ፣ ከተጽርዮ፣ ወላ እኳ ጸገማት እንተሃለዋ፣ ብዙሕ ካብ ዓቕማ ንላዕሊ ክኸውን ኣይክእልን እዩ። ብዙሕ ካብ ዓቕማ ንላዕሊ ክኸውን ኣይክእልን እዩ። ብኸምዚ ደረጃ ንዓበይቲ ሰባት ክትኣሊ ግን ኣዝዩ ጸገም እዩ ዘይኮነስ፣ ካብኡ ንላዕሊ እዩ። ኣብዚ ኩነታት እዚ ሰብኣያ ወለዱ ንምእላይ ፈጺሙ ኣይተሓጋገዛን ማለት ኣይኮነን። እንተኾነ ግን፣ ምእላይ ቆልዑን ኣረገውትን ከም ስራሕ ገዛን ዕማም ናይ ሰበይትን ስለ ዝፍለጥ፣ ከም ሓላፍነቱ ዘይኮነስ፣ ከም ነጻ ኣብ ዝኾነሉ ግዜ ክተሓባበር ከም ዘለዎ ገይሩ እዩ ዝወስዶ። በዚ መሰረት እዩ ኣደ፣ ኣደ ገዛን ስድራን፣ ኣደ ኩሎም ድኹማትን ጥዑያትን፣ ሓቋፊት ውላዳን ሓብሓቢት ስድራ ቤታን ከብላ ዝኽእል። እቲ ጭቡጥ ተግባራዊ መግለጺኣ ድማ ብልክዕ ንሱ እዩ። ክቡራትን ክቡራንን ሰማዕትና፣ ንሓደ ሰዓት ዝኣክል ብክልቲኡ ቋንቋታት ዓረብኛን ትግርኛን ዘዳለናልኩም መደባት ኣብዚ ይድምድም። ክሳብ ዝመጽእ ዘሎ ቀዳም ንራኸብ፣ ብሰላም ቀንዩ። ርእይቶኹምን ሓሳባትኩምን በዚ ዝስዕብ ኢመይል ክትልእኹልና ዓቢ ሃንቀውታ ኣለና። radioadal@gmail.com። እዚ ነጻ ሬድዮ ኣዳል እዩ። ድምጺ ሓርነትን ዲሞክራስን። ሰላም ሰላም የሕዋት፣ ሰላም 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 ሰላም፣ ካብ ጫፍ ናብ ጫፍ ዓለም። ሰላም ሰላም ክርስትያን ምስ ኣስላም።